ምሸት መደብና ክትከታተሉ ድማ ብኽብሪ ንዕድም። መጀመርያ ዜና ስፖርት። ዜና ዘስማዓኩም ኣነ ባዕለይ ድፈኖም ዓይኖም እየ። እቲ ንነዊሕ እዋን ብኣፍቀርቲ ስፖርት ትጽቢት ክግበረሉ ዝጸንሐ መኸተ ጉስጢ ኣብ መንጎ ጥሕሻን ሶቓርን ሎም መዓልቲ ክካየድ እዩ። ነዚ ግጥም እዚ ብሓገዝ ናይ ቴሌቪዥን ኣስታት 50 ሚልዮን ህዝቢ ክዕዘቦ ምዃኑ መደበር ሬድዮ ወልፈስፈስ ገሊጹ። ዝናዊ ተጓሳጣይ ጥሕሻ ንሓጸርቲ ወኪሉ ሓያለ ግጥማት ኣካይዱ ዝተዓወተ ሰብ እዩ። ጥሕሻ ኣብ ናይ ከቢድ ሚዛን ማለት ኣብ ናይ 23 ኪሎ ውድድር ሻምፒዮና ንኣስታት 800 ዓመታት ክብረ ወሰን ጨቢጡ ዝጸንሐ ተጓሳጣይ እዩ። እቕሬታ ተዓዘብቲ፣ ብምኽንያት ብልሽት ቴክኒክ ኣቋሪጸ ጸኒሐ። ጥሕሻ ታሪኽ ኣመዓባብልኡ ተሓቲቱ ክምልስ ከሎ፣ መኸተ ጉስጢ ቅድሚ ልደት ክርስቶስ ምስ በዓል ኣዳም ጀሚረዮ ክብል ገሊጹ። እቲ ንነዋሕቲ ወኪሉ ምስ ጥሕሻ ዝጋጠም ዘሎ ውሩይ ተጓሳጣይ ሶቓር፣ ቅድሚ ሕጂ ኣብ ዘካየዶም ናይ ከቢድ ሚዛን ማለት ናይ 23 ኪሎ ናይ ሻምፒዮና ውድድር 50,000 ግዜ ብምስዓር ክልተ መርከብ ምሉእ ናይ ወርቂ መዳልያ ከም ዝተሸለመን ኣርባዕተ ኤነትሪ ምሉእ ድማ ናይ ብሩር መዳልያታት ክረክብ